እንዳፍቀርኩ ተኸታታሊት ዛንታ ሓምሻይ ክፋል ሰላም አምላክ ምሳኹም ይኹን ተኸታተልቲ ዛንታ እንዳፍቀርኩ ከመይ ቀኒኹም ኣነ ድሓኒ እግዚአብሔር ይመስገን ከምዛነ ሰላም ዘለኹ ድማ ኣብ ዘለኹም ሰላም ክትኮኑ እናተመናኹ ነዛ ቪድዮ እዚኣ ትከታተሉ ደሞ ብላይክ ጀምርዎ ላይክ ኣይትረስዑ ናብ ኩሉ ንኽበፅሕ ድማ ሸር ብምግባር ኣተባብዕኒ ሸር ኣይትረስዑ ሰብስክራይብ ዝገበርኩም ከዓ ሰብስክራይብ ናገርኩም ቤተሰብ ኩኑ ኣብ ዝሓለፈ ክፋል ናትና የለን ዓርኩን ገዛ እንዳ ሜላት ከም ዝኸዱ ሜላት ኣዝያ ከም ሰንበደት ንኻልኣይ ግዜ ክራኸቡ ቴሌፎን ኣትሪፋ ምሸት እውን ከም ዝደወለትን ርኢና ነርና ዝቕፅል ክፋል ከዓ ነዚ መስል ሓቢርና ንከታተል ናተይ ትፈልጠን ኢኻ እተን ክልተ ኣሕዋተይ ኣዝየን ዕያት እየን ኣይኮነን ነዚ መፅዋዓ ከተግብራሉ ኣብ ገዛ ከማን ሕራይ ኢለን ኣይእዘዝኦን ዳርጋ ካብ ገዛና ወፅየን እየን ምሕዳረን ደገ መውዓለን ደገ በቃ እንታይ እዮሞ ክብለካ ኣብዛ ገዛ ኣነ ጥራሕ እየ ነይረዮም ምስቲ ንእሽተይ ምዃነይ ወላ ንባባ ኣዝዩ ከቢድዎ ነይሩ ድሓር ግና ኣማራፂ ኣይረኸበን ነጊሩኒ ናትናኤል ደሃይ ስለ ዘጥፍአ ይሰምዓ ኣለ ድዩ የለን ንኽትፈልጦ ኣለኻ ዶ ኢላ ሓተተቶ ኣለኹ ሚልዬ ገሪመኒ እንድዩ ኣብዚ ሕጂ ግዜኸ ከምዚ ኣሎ ድዩ ይገርመካ እዩ ንኽቕበሎ ኣመና ከቢድኒ ኣብ ትምህርቲ ዝነበረኒ ህርፈት ትፈልጥ ኢኻ ምስኡ ከዓ እቲ ወዲ ብዕድመ ፅቡቅ ገይሩ ዝዓብየንን ዘይፈልጦን ምዃነይ ብኩሉ ሙሉ ባባ ኩሉ ኣብ ውሽጡ ገይርዎ ማማ ግና ምስ ኣቦኽዎም ንስኺ ኢኺ ነርኪ ሓንቲ ተስፋይ ካብ ፍቓደይ ትወፂ ኣይመስለንን እናበለት ተኣቱ ክወፅእ ትወቕሰኒ በቃ ንሱ ኮይኑ ዘረባኣ ካብዚ ዝገደደ ከዓ ሓሚማ ዓራት መውዓላ ምሕዳራ ኮይና ብድሕሪኡ ግና ንነብሰይ ገንሸል ናይ ገዛና ክገብራ ወሲነ ኣደይ ከይስእና ፈሪሐ ባሕዋተይ ትጉዮ ዘላ ከይኣኽላስ ናተይ ተወሲኽዋ ሕማም ናብ ካሊእ ከይበኣስ እሞ ንኩሉ ግዜ ከይስእና ፈሪሐ ሕራይ ኢለዮም ዝገርም እዩ ሕራይ ንሱስ ግን እንታይ ኮይኖም እዮም ሓቢኦም ሰብ ዘይፈልጦ ወሲዶምኪ ተዘይተጋግየ መርዓ ኣይገበርኩምን በላ ናቲ ፅቡቕ ኣለኻ ናተይ ኣነ ተሓጊሰ ዘይወለሉ መርዓ እንታይ ኢልዮ ገዛና ሓሲቦም ነይሮም ኣነ ግና መርዓ ኣይደልን ሰለስተ ሽማግለታት ጌርኩም ጥራሕ ስደዱኒ ኢለዮም ገዛውትና ኸማን ዘይፈልጡ በዚ ኩነታት ሕጉስቲ ስለዘይነበርኩ መሓዝተይ ንባዕለን ዝፈልጦ ኣይነበረንን ንዓኻ እውን ካብዚ ተበጊሰ እየ ማምኽኔታ ምስ ሰኣንኩ ሰገረዶም ይኸይድ ኣለኹ ኢለካ ሚልዬ ሓቂኸ ኢኺ ከቢድ እዩ ኣነ ከዓ ኣመና ተሻቒለ ዝኾነ ደሃይ ምስ ሰኣንኩ ገዛኹም ከይደ ነደኺ ሓቲተያ ዋላ ሓንቲ መልሲ ግና ኣይሃበትንን በላ ይቅርታ ናተይ ልዕሊ ኩሉ ዝተሓሳስበኒ ዝነበረ ንዓይ እውን ናትካ እዩ ንማማ ከዓ ንዝኾነ ሰብ ከይትናገሪ ስለ ዝበልክዋ እያ ትኸውን ብዝኾነ ኩሉ ከም ትደልዮ ኣይኮነልካን እዩ በጃኻ በለቶ
ናይ ብሓቂ ሚልይ እምበር ኣነስ ምሳኺ ካሊእ ሓሳብ እዩ ነይሩኒ በላናቲ ኩሉ ግዜ ሓሳብን ኩነትን በበይኑ እዩ ከምዚ ኢልኪ ኣዶ ቆልዓ ኮንኪ ትጸንሒ መን ሓሲብዎ ሜላት ነታ ኣባኺ ካሊእ ሓሳብ እዩ ነይሩኒ ትብል ምስ ሰምዐት ብውሽጣ እንታይ እሞ ኣነስ ካብ ናትካ ዘይፍለ እንድዩ ነይሩኒ ግና በቃ እንታይ ይግበር በለት ሰብኣይክ ኸደኣ ካብ ስኸፍታ ተበጊሱ እዩ ሓቲትዋ ሜላት ግን ቅጭ መጺእዋ ባዕሉ ይፈልጥ ኢላ እያ መሊሳትሉ ናትናኤል ብመልሓሳ ኣዝዩ ሰንቢዱ ዋ ሚሉ እንታይ ማለት ባዕሉ ይፈልጥ ከምዚ ይበሃል ሰብኣይኪ ኣቦ ጋልክ እኮ እዩ ብዝኾነ ብዙሕ ኣብ ገዛ ኣይርከብን እዩ ሸቃጣይ ስለ ዝኾነ ይኸይድ ይመጽእ እዩ መጀመርታ ካብዚ ከተማ ውፅእ ኢልና ኢና ነብር ነርና ሕጂ እዩ ናብዚ መጺና ንሱ እውን ካብ ዝመጾ ዘይመጾ ይበዝሕ ምስ በለቶ ናትናኤል ሜላት ኣብ ሓዳራ ሕጉስቲ ከምዘይኮነት ክፈልጦ ኣይተጸገመን ሚሉ ኣብ ሓዳርኪ ጥንቅቕቲ ኾኒ ንስድራኺ ንከይተጉዮ ሚልኪ ካብ ኣተኽዮ ሜላት ዘረብኡ ክሉፍ ኣቢላ ገደፈና እንዶ ምርጫ ጌጋ እዩ ነይሩ ንዕኦም ክሕጉስ ክብልስ ህይወተይ ሙሉእ ከይተሓጐስኩ ተሓልፎ ንሰሙስ ክሓስቡለይ ኣይግብኦሙን ሜላት ኣይትጋገይ ብሕሳብ ዳ ልዕሌኸይ ከማን ከመይ ጌርኪ ኣይሓስቡለዩን ትብሊ ደሓር ከዓ ሓጐስኪ ባዕልኺ ክትፈጥርዮ ትኽእሊ ኢኺ ሜላት ናይ ኣጫጫ ዝመስል ብሓቂ ክፈጥሮ እንተዝኽእል ንዓይ መሓሸኒ ቀሊል ድዩ ኣብ ሓዳር ጌርናዮ ዘለና ባዕለይ ንኽፈጥሮ እውን ብዙሕ ዝዒረ ግና በቃ ክመጸለይ ኣይከኣለን ስድራይ ከይሓሙኒ ከይጉህዩ ክብል ንነብሰይ ነብዘይ ይኸውን እትያ ኣይ ንሶም ተሓጊሶም ኣይ ኣነ ተሓጊሰ ንኹለና ኣይጣዕመናን ሕርቃን ሓዊሳ ናትናኤል ውሽጡ ግምጥል ኢልዎ ድሓን ሚልዬ ከምኡ ኣይትበሊ ሓደ መዓልቲ ኩሉ ክስተኻኸል እዩ በጃኺ ከምዚ እንዳበልኪ ነብስኺ ኣይተጨንቕያ ሕጂ ንደቅስ መስዩ እዩ ጽባሕ ባዕለይ ክድውለልካ እየ ኢሉ ሞባይሉ ዓጢዋ ኣብ መደቀስዩ ኮይኑ ከዓ ሚሊ ከምቲ ዝበልክዮ ዓለም ፍትሓዊት ኣይኮነትን እምበር ፍቕርኺ እኮ ይቕጽል እነዚ ቪድዮ እዚኣ እስከ መጨረሻ ስለተከታተሉልኝ ጠየም እየዘመስግን የኽብረለይ ማለት እዩ እና ሸር ላይክ ሰብስክራይብ ናገበርኩም ድማ ያክልን ንኸበጽሕ ማለት እዩ ኣታውዕኒ ምተዋዕኹም ኣይፈለየኒ እና ባይ ባይ ሰናይ ቅንያት እስካብ ሻልሻይ ክፋል እንመጽእ ስስነይ ናይኹም